እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆጻጽራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ፣ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ዝኸበርኩም ተኸታተልቲ ድምፂ መድረኽ፣ ናይ ዝሓለፈ ሰሉስ 14 ጥቅምቲ መደብና ብሓፂር ማዕበል ተፈንዩ፣ ነቶም ብሳተላይት ትከታተሉና ግን ብቴክኒካዊ ምኽንያት ፈነወና ክበጽሓኩም ብዘይምኽኣሉ እቕሬታ እናሓተትና፣ ሎሚ ዳግም ብሳተላይት ክንፍንዎ ምዃንና ኣቐዲምና ብትሕትና ንሕብር። ፌቨን ሰሎሞን እየ። ሰላም፣ ከመይ ተምስዩ ክቡራት ሰማዕትና? ኣብ ናይ ሎሚ ዓርቢ 17 ጥቅምቲ መደብና እምበኣር መጀመርያ ዕለታዊ ዜና ክቐርብ እዩ። ኣስዒብና ኣብ ዞባና ዘተኮረ መደብ ትንታኔ ዜና ኣዳሊናልኩም ኣለና። ብድሕሪ እዚ ጻውዒታዊ መልእኽቲ ማሕበር ሓልዮት ሰብኣዊ መሰላት ኤርትራ ብቓል ወይዘሮ ኤልሳ ጭሩም ክቐርብ እዩ። ልዕል ኢልና ከም ዝሓበርናኩም ከዓ ነቶም ብሳተላይት እትከታተሉና ሰማዕቲ ናይ ዝሓለፈ ሰሉስ 14 ጥቅምቲ መደብና ድሕሪ እዚ ናይ ሎሚ መደብ ኣኸትል ኣቢልና ከም ዘለዎ ዳግም ክንፍንዎ ኢና። ሰናይ ምክትታል ንምነየልኩም። እዚ ድምፂ መድረኽ ኤርትራውያን እዩ። ዜና እንሆ ክቡራት ተኸታተልቲ፣ ፈለማ ርእስትታቱ። ላዕለዎት ሓለፍቲ ኢሚግሬሽንን ወተሃደራውያን ሰበ ስልጣንን መንግስቲ ኤርትራ ኣብ ከቢድ ብልሽውና ተሸሚሞም ከም ዘለዉ ተገሊጹ። ኣህጉራዊ ዋዕላ ንቓልሲ ንግድ ደቂ ሰብ ኣብ ከተማ ካርቱም ሱዳን ተቓኒዑ። ዋሕዚ ኤርትራውያን ናብ ጎረባብቲ ሃገራት ብሓፈሻ ናብ ሃገረ ሱዳን ከኣ ብፍላይ ካብ ቁጽጽር ወጻኢ እናኾነ ይኸይድ ምህላው ተሓቢሩ። ኣህጉራዊ ውድብ ጥዕና ዓለም ክሳብ ደቡብ ሱዳን ዝዝርጋሕ ዝተወሃሃደ ናይ ቅድመ ምድላውን ምክልኻልን ሕማም ኤቦላ መደብ ክውን ክገብር ከም ዝኾነ ገሊጹ። ዜና ብዝርዝር። ላዕለዎት ሓለፍቲ ኢሚግሬሽንን ወተሃደራውያን ሰበ ስልጣንን መንግስቲ ኤርትራ ኣብ ከቢድ ብልሽውና ተሸሚሞም ከም ዘለዉ ምንጭታት ድምፂ መድረኽ ካብ ኣስመራ ኣቃሊዖም። ምንጭታትና ኣብ ሓበሬታኦም እቶም ሰበ ስልጣን ካብ 5 ክሳብ 6,000 ዶላር ኣሜሪካ ክኸፍሉ ንዝኽእሉ ዜጋታት ብሕቡእ ቪዛታት እንዳሃቡ ብኣህጉራዊ ማዕርፎ ነፈርቲ ኣስመራ ብቐጥታ የውፅእዎም ከም ዘለዉ ጠቒሶም፣ እዚ ጉዳይ ናይቶም ኣብ ዝለዓለ ጽፍሒ መንግስትን ቤት ጽሕፈት ሃገራዊ ድሕነትን ዝርከቡ ሰብ መዚ ኢድ ዘለዎ ብምዃኑ ከም ልሙድ ተርእዮ እናኾነ ይመጽእ ከም ዘሎ ኣረዲኦም። መንግስቲ ኤርትራ ኣብ ስግረ ዶብን ንግድ ደቂ ሰባትን ብዝተራቐቐ ሜላ እናተዋፈረ ልዑል መጠን ገንዘብ የኻዕብት ምህላው ብማሕበረሰብ ዓለምን ኣህጉራውያንን ዞባውያንን ተሓለቕቲ ሰብኣዊ መሰላትን ክወርዶ ዝጸንሐ ኩነኔን ጸቕጥን እናዛየደ ክመጽእ ምጽንሑ ዘመልከቱ ምንጭታትና ብኣማኢት ኣሽሓት ናቕፋ ጉቦን ብላዕን ብምውሳድ ብሰበ ስልጣን መንግስቲ ኤርትራ ዝግበር ዘሎ መውፅኢ ቪዛ ናይ ምሃብ ሓድሽ ሜላ ነዚ ጸቕጢ እዚ ንምዝላቕ ዝዓለመ ከይኮነ ከም ዘይተርፍ ኣገንዚቦም። ምንጭታትና ወሲኾም መንግስቲ ኣብ ሓያሎ ከተማታት ኤርትራ ደላሎ ብምውፋር ካብቲ ሃገር ክወፁ ንዝደልዩ ዜጋታት ገንዘብ ከፊሎም ክወፁ ከም ዝኽእሉ ዘእምን ረቂቕ ሓበሬታታት ብምሃብን ምስ ወተሃደራውያን ሓለፍትን ኣሰጋገርትን እናራኸቡን መጠን ዘይብሉ ገንዘብ ይእክቡ ምህላዎም ኣተሓሳሲቦም። ብ6 ጥቅምቲ 2014 ልዕሊ 300,000 ናቕፋ ንሰብ መዚ ኢሚግሬሽን ከፊላ ካብቲ ሃገር ዝወፀት ዜጋ ንምንጭታትና ኣብ ዝሃበቶ ሓበሬታ ስግረ ዶብ መልክዑ ቀይሩ ምህላውን ኣብዚ ተግባር እዚ ኸዓ መንግስትን መሓውራቱ ዝኾኑ ኣስገርትን ልዑል ተራ ይጻወቱ ከም ዘለዉ ኣቃሊዓ። ንኽሕከሙ ሕጋዊ ግቡእነቶም ኣማሊኦም ናብ ሱዳን ዝብገሱ ዜጋታት ኣብ ደቡብ ኤርትራን ሱዳንን ብዝቦትኦም ሓለፍቲ ኢሚግሬሽን መንግስቲ ኤርትራ ልዕሊ 200,000 ናቕፋ ከፊሎም ናይ ተስሪሕ ቪዛ ክሕዙ ከም ዝቕሰቡ ዘዘኻኸሩ ምንጭታት ድምፂ መድረኽ እዚ መጠን ገንዘብ ናበይ ከም ዝኣቱ ከይተፈልጠ ከም ዝጠፋፋእ ኣቃሊዖም። ኣብዚ መላእ ማሕበረሰብ ዓለም ኢዱ ሰብሲቡ ንምግታእ ንግድ ደቂ ሰብ ዝቃለሰሉ ዘሎ እዋን መንግስቲ ኤርትራ ኣብዚ ገበን እዚ ብቐጥታ ክዋሳእን ብዝሓየለ መልክዑ ክሰርሓሉን ይረአ ከም ዘሎ እዩ ብሓያሎ ወገናት ዝንገር። ኣህጉራዊ ዋዕላ ንቓልሲ ንግዲ ደቂ ሰብ ኣብ ርእሲ ከተማ ካርቱም ሃገረ ሱዳን ክቃናዕ ከም ዝቐነየ ተገሊጹ። ዕላማ እቲ ኤርትራ፣ ደቡብ ሱዳን፣ ኢትዮጵያ፣ ግብጺ፣ ወከልቲ ኤውሮጳዊ ሕብረትን ሕቡራት መንግስታት ኣሜሪካን ከም ዝተሳተፍዎ ዝተነግረሉ ዋዕላ ጠንቅን ሳዕቤንን ናይቲ ኣህጉራዊ መልክዕ እናሓዘ ዝኸይድ ዘሎ ንግዲ ደቂ ሰብ ብንጹር ኣለሊኻ ነዚ ኣሰካፊ ተርእዮ ንምግትኡ ዘኽእሉ ኣማራጺታት ሃሰው ንምባል ከም ዝኾነ ነቲ ዋዕላ ብቐረባ ዝተኸታተልዎ ምንጭታት ድምፂ መድረኽ ኣመልኪቶም። ኣኽባር ሕጊ ሱዳን ንክውንነታዊ ጥቕሚ እቲ ዋዕላ ኣመልኪቱ ብዝሃቦ መግለጺ፣ ሱዳን ከም ኤርትራውያንን ደቡብ ሱዳናውያንን ዝኣመሰሉ ስደተኛታት ማእከላይ ባሕሪ ንኽሰግሩ ከም መተሓላለፊ ካብ ዝጥቀሙለን ዘለዋ ሃገራት ሓንቲ ብምዃና፣ እዚ ዋዕላ እዚ ኣህጉራዊ ማሕበረሰብ ዓለም ቀጥታዊ ተረኡ ንኽጻወት ከም ናይ ጻውዒት ባይታ ክኸውን ከም ዝኽእል ኣገንዚቡ። ምምሕዳር ዋሽንግተን ኣብ ምግታእን ምቅላስን ንግዲ ደቂ ሰብ ዝጸንሖ ኣረኣእያ ተግባራውነት እናሓዘ ይብርኽ ከም ዘሎ ይፍለጥ። እቲ ዋዕላ ኣብ ዝተፈላለዩ ኣርእስትታት ጠንቂ ስደትን ንሱ ዘኸትሎ ዘሎ ንግዲ ደቂ ሰብን ከም ዛዕባ ልዒሉ ከም ዝዘተየ፣ ስደተኛታት ዝምንጭውለን ዘለዎ ሃገራት ጠንቂ እቲ ክስተት ኣጽኒዐን ምሕደራዊ ምትዕርራያት ክውን ክገብራን ዘስምዕ ምሕጽንታታት ከም ዘፍኣመን እውን ምንጭታት ድምፂ መድረኽ ሓቢሮም። ስርዓት ኣስመራ ኣብ ዝተራቐቐ መርበብ ንግዲ ደቂ ሰብ ተዋፊሩ ከም ዘሎ ዝወቕሱ ሓያሎ ኣህጉራውያን ውድባትን ማሕበራትን፣ እዚ ብምምሕዳር ዋሽንግተን ሰሚሩ ዘሎ ሓድሽ ቀጻዒ ሕግን እቲ ኣብ ከተማ ካርቱም ዝተቓንዐ ኣህጉራዊ ዋዕላ ንቓልሲ ንግድ ደቂ ሰብን ኣብ ልዕሊ መንግስቲ ኤርትራ ልዑል ተጽዕኖ ፈጢሩ ከም ዘሎ እዮም ዘተሓሳስቡ። እዚ ኣህጉራዊ ዋዕላ ኣብ ዝመጽእ 28 ጥቅምቲ 2014 ኣብ ዓዲ ጥልያን ብተመሳሳሊ ኣርእስትን ትሕዝቶ ዕማምን ክቃናዕ ከም ዝኾነ ክፍለጥ ተኻኢሉ ኣሎ። ዋሕዚ ኤርትራውያን ናብ ጎረባብቲ ሃገራት ብሓፈሻ ናብ ሃገረ ሱዳን ከኣ ብፍላይ ካብ ቁጽጽር ወጻኢ እናኾነ ይኸይድ ምህላዉ ይግለጽ ኣሎ። ካብ ዝሓለፈ 7 ክሳብ 13 ጥቅምቲ 2014 ጥራይ ነፍሰ ጾር ከይተረፋ ዝርከብኦም ልዕሊ 560 ዜጋታት ዶብ ሰጊሮም ናብ መዓስከር ወድ ሸሪፋይ ብሰላም ከም ዝኣተዉ ምንጭታት ድምፂ መድረኽ ካብቲ መዓስከር ኣመልኪቶም። ብመሰረት ሓበሬታ ምንጭታትና ካብዞም ኣብ ውሽጢ ሰሙን ዘይመልእ ናብቲ መዓስከር ዝበጽሑ ዜጋታት ኣብ ምእታዉ ኣኺሉ ዝነበረ ሕርሻዊ ምህርቶም ከይወገኑ ኣባላት ስድራ ቤቶም ጠርኒፎም ዝመጹ ሓረስቶት እውን ከም ዘለውዎም ኣብሪሆም። መዓስከር ስደተኛታት ወድ ሸሪፋይ ብኤርትራውያን ስደተኛታት ተዕለቕሊቑ ብዋሕዲ ቀረባት ይስነፍ ከም ዘሎ እውን ዘመልከቱ ምንጭታትና ኣካየድቲ ስራሕ ናይቲ መዓስከርን ኣባላት ላዕለዋይ ወኪል ጉዳይ ስደተኛታትን UNHCR ናብ ኣህጉራውያን ትካላት ቀጻሊ ጥርዓናት የቕርቡ ከም ዘለዉ ኣብሪሆም። ላዕለዋይ ወኪል ጉዳይ ስደተኛታት ውድብ ሕቡራት ሃገራት ወርሓዊ ኣብ ዘውፅኦ ጸብጻብ ከም ዝሕብሮ ኣሃዛዊ ዋሕዚ ኤርትራውያን ናብ ሱዳን ምስቶም ናብ መዓስከር ስደተኛታት ከይተኣለዩ ብቐጥታ ናብ ካርቱም ዘምርሑ ዜጋታት ምስ ዝድመር እቲ ፍቕዲ ዝተዓጻጸፈ ከም ዝኸውን እዩ ዝእመት። ወግዓዊ ጸብጻባት ውድብ ሕቡራት ሃገራት ኣህጉራዊ ሓለዋ ሰብኣዊ መሰላት ወይ ሂዩማን ራይትስ ዎች ከምኡ እውን ኣምነስቲ ኢንተርናሽናል ከም ዘመልክትዎ ኣብ ውሽጢ ኤርትራ ብዘሎ ሰብኣዊ ግህሰትን ሕርቱም መነባብሮን ወርሓዊ ኣስታት 4,000 ዜጋታት ናብ ጎረባብቲ ሃገራት ይስደዱ ምህላዎም እዩ። ካብ ሱዳን ኣብ ዘይርሕቕ ዜና ብሰሉስ 14 ጥቅምቲ 2014 ካርቱም እትኒን ኣብ ዝበሃል ከባቢ ዛጊት ኤርትራዊ ይኹን ኢትዮጵያዊ መንነቱ ዘይተፈልጠ መንእሰይ ኣብ ከባቢ መድሃኔ ዓለም ቤተ ክርስቲያን ናብ ዝርከብ ኣግራብ ተሓኒቑ ከም ዝተረኽበ ተሓቢሩ። ምንጭታትና ነቲ ተርእዮ ካብ ዝተዓዘቡ ኤርትራውያን ብዝኣከብዎ ሓበሬታ መሰረት እቲ ኣብ ገረብ ተንጠልጢሉ ዝጸንሐ መንእሰይ ኣብ ኣካላቱ ከም ዝተሃርመ ዘነጽር በሰላታት ከም ዝነበሮን ናይ ነፍሰ ቅትለት ተግባር ከም ዘይመስልን ክፍለጥ ተኻኢሉ ኣሎ። ኣባላት ፖሊስ እቲ ከባቢ ናብ ቦታ ፍጻሜ ድሕሪ ምብጻሕ ነቲ ሬሳ ሻቡ ከም ዝኣለይዎን መርመራታት የካይዱ ከም ዘለውን ዘመልከቱ ምንጭታትና ኣብ መወዳእታ ዛጊት ነቲ ፍጻሜን ኣፈጻጽምኡን ብዝምልከት ካብ ሰብ መዚ ፖሊስ ካርቱም እትኒን ዝኾነ ወግዓዊ መግለጺ ከም ዘይተዋህበ ሓቢሮም። WHO ወይ ኣህጉራዊ ውድብ ጥዕና ዓለም ነቲ ዓለማዊ ስግኣት ፈጢሩ ዝርከብ ተላባዒ ሕማም ኤቦላ ንምግታእ ክሳብ ምብራቓዊ ሸነኽ ኣህጉረ ኣፍሪቃ ዝዝርጋሕ ዝተወሃሃደ ናይ ቅድመ ምድላውን ምክልኻልን መደብ ክውን ክገብር ከም ዝኾነ ገሊጹ። እቲ ውድብ ብሓሙስ 16 ጥቅምቲ 2014 ናብ ዝሃቦ ወግዓዊ ጋዜጣዊ መግለጺ ምስተን ብኸቢድ ሸፈነ እዚ ተላባዒ ሕማም እዚ ተጎብየን ዝርከባ ሃገራት ምዕራብ ኣፍሪቃ ዝዳወባን ዝቃረባን ሃገራት ኣፍሪቃ ኣብ ምትሕግጋዝን ሞያውን ሓበሬታውን ሓገዛት ብምግባር ቅልጡፍ ዝርግሐ እቲ ቀታሊ ሕማም ኣብ ምቑጻይን ኣበርቲዑ ክሰርሕ ዘኽእሎ መደብ ሰሪዑ ከም ዘሎ ኣገንዚቡ። እቲ ውድብ ኣብ መግለጺኡ በቲ ሕማም ተሰኒፈን ምስ ዘለዋ ሃገራት ምዕራብ ኣፍሪቃ፣ ጊኒ፣ ላይቤርያን ሴራሊዮንን ዝዳወባን ዝቃረባን ኣስታት 15 ካልኦት ሃገራት ብሓባር ክሰርሕ ከም ዝኾነን ሸፈነ ዕማሙ ክሳብ ደቡብ ሱዳን ክዝርጋሕ ምዃኑን ኣብሪሁ። መሰረታዊ ዕላማ ናይዚ ውድብ ጥዕና ዓለም ፈሊምዎ ዘሎ መደብ ንተመሓላላፍነት ናይዚ ሕማም ኣብ ዘጉድሉ ሜላታት ምስተን 15 ትሑት ጥዕናዊ ትሕተ ቅርጺ ዘለወን ሃገራት ኣፍሪቃ ኮይንካ ንምስራሕን ኣህጉራዊ ውህደት ፈጢርካ ቀጥታዊ ምትሕግጋዝ ክውን ንምግባርን ከም ዝኾነ ዘገንዘቡ ጸብጻባት፣ እዚ መደብ እዚ ኣብ ምንካይ ህልቂት ዜጋታት ሓያሎ ሃገራት ኣውንታዊ ጽልዋ ከም ዝህልዎ ኣሚቶም። ተላባዒ ሕማም ኤቦላ ዛጊት ህይወት ልዕሊ 4,000 ዜጋታት ሃገራት ምዕራብ ኣፍሪቃ ወሲዱ ምህላው ዘገንዘበ እዋናዊ መግለጺ ኣህጉራዊ ውድብ ጥዕና ዓለም፣ ዝበዝሓ ሃገራት ኣፍሪቃ ጽኑዕ ዶባዊ ምሕደራን ምቁጽጻርን ስለ ዘይብለን፣ ውሁድ ዝኾነ ናይ ቅድመ መጠንቀቕታን ድልዱል ጥዕናዊ ትሕተ ቅርጽን ክውን እንተዘይተገይሩ፣ ዝርግሐ እቲ ሕማም ብኣሰካፊ መልክዕ ክዛይድ ከም ዝኽእል ኣጠንቂቑ ኣሎ። እዚ ክትግበር ተመዲቡ ዘሎ መደብ ንሃገራት ማእከላይን ምብራቓዊ ክፋላት ኣፍሪቃን ዝሽፍን ምዃኑ ኣተስፋዊ መደብ እዩ ዝበሉ ሓያሎ ወገናት፣ እቲ ውድብ እኹል ሞያውን ጥዕናውን ሓገዛት እንተዋዲዱ ዘይነዓቕ ፍረ ክርከቦ ከም ዝኽእል ይእምቱ። ንሎሚ ዝተዳለወ ዜና እዚ እዩ ነይሩ። ክቡራት ተኸታተልቲ። قلبي صبر، قلبي، قلبي صبر لما تعب صباره. نظرة باكية حزينة، باكية، باكية حزينة، كم وراها وداره. أنا أتصبر، قلبي يتصبر لما تعب صبر. نظرة باكية حزينة، حزينة، كان وراها وداره. يوم رحلت وشلت بهجة وأنواره، يوم رحلت وشلت بهجة وأنواره. ارتويت من عطفه، ارتويت بناره، ارتويت من عطفه، ولا ارتويت بناره. من قلب الصادق، من قلب الصادق، كنت نبعو داره. قلت له حبيبه كنت أهله داره. فضحني عيوني، كشفنا أسراره. فضحني عيوني، كشفن أسراره. والعيون لو رادوا ما بيعرفوا يداروا. العيون لو رادوا ما بيعرفوا يداروا. العيون لو رادوا ما بيعرفوا يداروا. እዚ ድምፂ መድረኽ ኤርትራውያን እዩ። ሬድዮኹም ሬድዮ ድምፂ መድረኽ ኣብዚ ዝሓለፈ ሰሙን ዕዙዝ ሸፈነ ተዋሂብዎም ዝቐነዩ ዜናዊ ሓበሬታታት ብትንተናኣዊ መልክዕ ምስ እተቕርበሉ መደብ ኢኹም ዘለኹም ክቡራት ሰማዕትና። ናይ ሎሚ ሰሙናዊ መደብ ትንታኔ ዜና ንዘይሕጋዊ ንጥፈታት ኩባንያታት ዕደና ኤውሮጳ ኣብተን ባዕላዊ ናጽነተን ዝኣወጃ ምምሕዳራት ሶማልን እዚ ንጥፈታት እዚ ዘኸትሎ ዘሎ ልዑላዊ ጸገማትን ከምኡ እውን ዕላምኡ ዘሰክፍ ዝመስል ሓድሽ ወተሃደራዊ ስምምዕ መንግስቲ ደቡብ ሱዳንን ኡጋንዳን ዝብሉ ዛዕባታት ክትንትን ክፍትን እዩ። ሰናይ ምክትታል። ንኩነታት ሶማል ዛዕባ ገይሩ ከካትዕ ካብ ዝቐነየ ዞባዊ ክስተት ነቲ ብኩባንያታት ዕደና ኣብ ዘቤታዊ ርግኣት ሶማል ዝካየድ ዘሎ ጉጉይ ኣካይዳታት እዩ። ንኡሳን ኩባንያታት ዕደና ኤውሮጳ ምስተን ካብ ማእከላይ መንግስቲ ሶማል ተፈንጪለን ባዕላዊ ምምሕዳር ዝመስረታ ከም ፑንትላንድ፣ ሶማሊላንድ ዝኣመሰላ ላንድታት ዝገብርዎ ዘለዉ ዕደናዊ ስምምዓት ዘይወግዓዊ ምዃኑን ንጸጥታዊ ርግኣትን ውህደትን ሓንቲ ሶማል ይጻባእ ምህላውን ሚኒስትሪ ጸዓትን ማዕድንን ማእከላይ መንግስቲ ሶማል ወቒሱ። ኣብ ኤውሮጳ ዝመደበረን ናእሽቱ ኩባንያታት ዕደና ምስተን ባዕላዊ ናጽነተን ዝኣወጃ ርእሰ ምምሕዳራት ሶማል ዝበጽሕኦ ዘለዋ ስምምዓት ነቲ ብማሕበረሰብ ዓለምን ዞባውያን ውድባትን ኣብ ሶማል ርግኣትን ልዑላውነትን ክሰፍን ዝግበር ዘሎ ጻዕርታት ይሕንክሮ ከም ዘሎ፣ እዚ ቁጠባዊ ንጥፈታት ነተን ርእሰ ምምሕዳራት ማላዊ ጉንዖ ይምጥወለን ብምህላው ከዓ ነቲ ምስ ማእከላይ መንግስቲ ዝጸንሐን ንኡስ እውን ይኹን ጽግዕተኛነት የዝልቖን ካብ ሶማላዊ ሓድነት የህድመንን ምህላው እዩ ክንገር ጸኒሑ። እዚ ኣሰካፊ እናኾነ ዝመጽእ ዘሎ ጉዳይ ኣብቲ እቲ ማእከላይ መንግስቲ ኣብ ዝመጽእ 20 ጥቅምቲ 2014 ኣብ ከተማ ለንደን ከቃንዖ መዲቡ ዘሎ ካልኣይ ዋዕላ ነዳድን ባህርያዊ ጋዝን ሶማል 2014 ዝለዓለ ኣድህቦን ሸፈነን ክወሃቦ ምዃኑ ሚኒስተር ጸዓትን ማዕድንን ማእከላይ መንግስቲ ሶማል ኣቶ ዳውድ ሙሐመድ ዑመር ሓቢሩ ኣሎ። ብፍላይ ካብ መፋርቕ 90ታት ክካየዱ ዝጸንሑ መጽናዕታውን ዳህሳሳውን ጸብጻባት ከም ዘመልክትዎ ኣብ ማያዊ ገማግም ሶማል ልዑል ዓቐን ዕቑር ነዳድን ባህርያዊ ጋዝን ከም ዝርከብ እዩ። ኣብ ባህርያዊ ጸጋታት ሶማል ዘሎ ግዳማዊ ተገድሶ ናይ ነዊሕ ዓመታት ሰረት ከም ዘለዎን መሰረታዊ ጠንቂ ልዑላዊ ውድቀት እታ ሃገር ኮይኑ ምህላውን ዝተፈላለዩ ምሁራት ዝሰማምዑሉ ሓቂ ኮይኑ ኣሎ። ብሰንኪ ከቢድ ኩናት ሓድሕድን ዘቤታዊ ሽበራን በቲ ሓደ ወገን፣ ግዳማዊ ምትእትታዋትን ረብሓን ከኣ በቲ ካልእ ናብ ውድቕቲ ሃገር ወሪዳ ዘላ ሶማል ንድኻማት ማእከላይ መንግስትን ግዳማውያን ተረባሕትን ከም ጉልባብ ተጠቒሞም ባዕላዊ ናጽነት ብምእዋጅ ሓደስቲ ሶማላት ዘቑሙ ዘለዉ ጎይቶት ኩናት ካብ ግዜ ናብ ግዜ እናተራብሑ ኣብ ዝመጹሉ ዘለዉ እዋን እምበኣር፣ እዚ ብኤውሮጳውያን ናይ ዕደና ኩባንያታት ዝግበር ዘሎ ዘይወግዓዊ ንጥፈታት ንጽምሉ ፖለቲካዊ ኩነታት እታ ሃገር ከብእስ ጥራይ ዘይኮነ፣ ነባሪ ፍታሕ ንተመልሶ ናይ ሓንቲ ሶማል ዘማህምን እውን ከም ዝኸውን ርጉጽ እዩ። ሶማላውያን ንፍልለያቶም ከም ብልጫታት ወሲዶም ክራብሑን ክመላልኡን ኣብ ዘኽእል ፖለቲካዊ መድረኽ እንተዘይደይቦም፣ ግዳያት ተኸታታሊ ዘቤታውን ግዳማውን ምዝመዛን ምእዘናን ኮይኖም ንዝወደቐት ሃገሮም ክውንኑ እውን ኣብ ዘይክእልሉ ኣንፈት ክቕጽሉ ምዃኖም እዩ ብሓያሎ ተንተንቲ ፖለቲካዊ መጻኢ ሶማል ዝእመት። ካልእ ምእኩል ዛዕባ ዞባና ኮይኑ ዝቐነየ መንግስቲ ደቡብ ሱዳንን ኡጋንዳን ንነዊሕ ዓመታት ክቕጽል ምዃኑ ዝተነግረሉ ወተሃደራዊ ስምምዕ ከም ዝተፈራረሙ ዝገልጽ ሓበሬታ እዩ። ኣካየዲ ስራሕ ቤት ጽሕፈት ፕሬዚደንት ደቡብ ሱዳን ኤዋን ጎል ሪያክ ብ14 ጥቅምቲ 2014 ኣብ ዝሃቦ ወግዓዊ መግለጺ፣ መንግስቲ ኡጋንዳ ክሳብ ኣብ ክንዲ መንግስቲ ደቡብ ሱዳን ተወኪሉ ኣጽዋር ክዕድገሉ ክሽምተሉ ዝፈቅድ ወተሃደራዊ ስምምዕ ከም ዝተበጽሐ ኣነጺሩ። እዚ ወተሃደራዊ ስምምዕ ንቐጻልነት መሪሕነት ፕሬዚደንት ሳልቫ ኪር ዘውሕስ ከም ዝኸውንን ነታ ምእኩል ወተሃደራዊ ትሕተ ቅርጺ ዘየዋደደት ዘላ ደቡብ ሱዳን ከኣ መባእታዊ ተበግሶ ከም ዝኾና እዩ ዝንገር። ማእከላይ መንግስቲ ደቡብ ሱዳን ስሩዕ ዝኾነ ወተሃደራዊ ቆመና ይውንን ከም ዘይነበረ በቲ ኣብ ዝሓለፈ ዓመት ዝተኸስተን ንመንግስትነት ሳልቫኪር ዝነቕነቐን ኩነት ክርዳእ ኣየጸግምን። መንግስቲ ኡጋንዳ ምስ መንግስቲ ደቡብ ሱዳን ስጡም ዝኾነ ዝምድናታት የማዕብል ከም ዘሎ ዝፍለጥ ኮይኑ፣ ነቲ ኣብ ዝሓለፈ ዓመት ኣብ መንጎ ተወለድቲ ዲንቃ ዝኾኑ ደገፍቲ ፕሬዚደንት ሳልቫኪርን ካብ ኑር ዝውለዱ ደገፍቲ ማቻርን ዝተኸስተ ህይወት ኣሽሓት ሰላማውያን ዜጋታት ዘህለቐን ልዕሊ 1.6 ሚልዮን ካልኦት ዘዘናበለን ኲናት ሓድሕድ ንምርግጋእ ወተሃደራት መንግስቲ ኡጋንዳ ኣብቲ ሃገር ተዋፊሮም ከም ዘለዉ ይፍለጥ። መንግስቲ ኡጋንዳ ምስ ደቡብ ሱዳን በጺሕዎ ዘሎ ወተሃደራዊ ስምምዕ ብዝተፈላለየ ኩርናዑ ክርእይዎ ዝቐነዩ ተንተንቲ ፖለቲካ እቲ ከባቢ ይገልጽዎ ከም ዘለዉ፣ እዚ ሓድሽ ወተሃደራዊ ስምምዕ ኡጋንዳ ምስ ሃገረ ሱዳን ዝጸንሓ ኩልንትናዊ ዝምድናታት ብኣሉታ ክጸልዎ ምዃኑ፣ ነቲ መንግስቲ ዩዌሪ ሙሴቬኒ ናይ ኡጋንዳ ከም መሪሕ መንጎኛ ኮይኑሉ ኣብ ትሕቲ ጽላል ዞባዊ ውድብ ኢጋድ ኣብ ከተማ ኣዲስ ኣበባ በብግዚኡ ዝቃናዕ ዘሎ ስምምዕ ሰላም መንግስቲ ደቡብ ሱዳንን ቀጥታዊ ጸገም ከየኸተለ ከም ዘይተርፍ እዩ። እለ ዘርጎ። ምነ ምን ትወለድኩ ሸነንኩ። እለ ሰርጎ። እግለ ምን ረከብኩ ተሐበንኩ። እለ ሰርጎ። ጎሃ ምን ነበርኮ ከበርኮ። ሻመ ለቡ እጽንዐት ልትመዘን ዶል ጸገማ ምን ደሙ ትተንተን። እለ ሰርጎ፣ እለ ሰርጎ። ዓቅለት ይኩን አኽያራ እት መኽዘን ርኡይ ሀለ ዲብ ትርበት ወእመን። እለ ሰርጎ፣ እለ ሰርጎ። ከም ከም ሸባብ ፈታየ እግል ልቅረት ወባየ እግል ልሕዘን። ይንታከ ጎማቶም ሰብ ዘመን ድሕረታት ከፌ እግል ዐማር ለድበን ዲብ ዐድ ወከደን ዕንገለብና ወማነህዳታ ሰርጎ ሐበን። ሰርጎ ክም ስሜተ ልሽህድ እግለ ዘመነ፣ ንዳል ደርብ ንዳል ወአድማሺ ተመነ፣ ድንግል ወወሬዘ ህቶም ቶም ለኤማነ፣ እግል ትሽነን ሰርጎ መጦር ክሎም ስነነ፣ ሑሩት ሀላ ለስዩፍ ዜመ ይደነ፣ ዜመ ይደነ፣ ሕምዝ ዐስር ወራር ለምከነ። እግል እኪተ ለገመ በዲርመ አይ ሞዳይ ሐቅመ ወቅሰነ። ዛይደተ ለእግልየ አዜመ ዐለም ኩሉ እበ አመነ። ሻመ ለቡ እጽንዐት ልትመዘን፣ ዶል ጸገማ ምን ደሙ ትተንተን። እለ ሰርጎ፣ እለ ሰርጎ። ዓቅለት ይኩን አኽያራ እት መኽዘን፣ ርኡይ ሀላ ዲብ ትርበት ወእመን። እለ ሰርጎ፣ እለ ሰርጎ። ከም ከም ሸባብ ፈታየ እግል ልቅረት ወባየ እግል ልሕዘን። ይንታከ ጎማቶም ሰብ ዘመን፣ ድሕረታት ከፌ እግል ዐማር ለድበን፣ ዲብ ዐድ ወከደን ዕንገለብና ወማነህዳታ ሰርጎ ሐበን። ሻመ አቅሹጣየት ከረም ልግባእ ወሐጋይ፣ በርሀት ገቢናታ ወርሕናታ ወጸሓይ፣ ግንብ ሐቶ ርስከ ምን መሓዛቶ ከታይ፣ ኢትትሐመል እከ ዘመን ባደር መንደላይ፣ ሕጣተ ሰርጎ ኖሕናቱ ሰርጎ ሕዲሃ ምን አወላሉ ወምዕል እንገብእ ለተላይ። ሹከት ምን ንእሸት በሌሕ ንኡሽ መገለት አታ ወገብአ ለዌርሳይ፣ ስርጊት ኼራ እት ጎፋ አዜመ ደሀብ ገብአት ወሰርጎ እግል ፈታይ። ሕነ ክመ ማሌ። ኢሐዞታ ኢንትጋሎ ዲብ ሐዞታ ምን እንዋሬ ውርስ ናተይ ንትበሬ። ሰርጎ ናታ ለላን ሐሬ ትንበርክና ወተሐሌ ሐበን እግል ክዋሪ። እላ ሰርጎ ውርስ ናታ ዕላመት ሐጠር ወውሕደት ናታ። ለስሜታ ስሜት ናታ ኩይት ኢኮን ለጎማታ ኩሉ ነብር ሻማታ። መካኒኮ ለአምዒተ መምሓዩ ለዋልደታ ኩሉ ታኸኮ ናታ። ሰርጎ ንታሌ ሐቴ ሕነ ክመ ማሌ። ኢሐዞታ ኢንትጋሎ ዲብ ሐዞታ ምን እንዋሬ ውርስ ናተይ ንትበሬ። ሰርጎ ናታ ለላን ሐሬ ትንበርክና ወተሐሌ ሐበን እግል ክዋሪ። እላ ሰርጎ ውርስ ናታ ዕላመት ሐጠር ወውሕደት ናታ። ለስሜታ ስሜት ናታ ኩይት ኢኮን ለጎማታ ኩሉ ነብር ሻማታ። መካኒኮ ለአምዒተ መምሓዩ ለዋልደታ ኩሉ ታኸኮ ናታ። እዚ ድምፂ መድረኽ ኤርትራውያን እዩ። ቅጽበታዊ ሃገራዊ ምልዕዓልን ተቃውሞን ዘድልዮ ኣረመናዊ ተግባር ስርዓት ናይ ኤርትራ ኣብ ልዕሊ ዕድመ ዝደፍኡ ኣቦታት። ከምዚ ኩላህና ክንከታተሎ ዝቐነና ስርዓት ኤርትራ ነቲ ከም ማይ ሃገሩ ገዲፉ ናብ ስደት ዝውሕዝ ዘሎ ዕድመ ዘይጸገበ ዕሸል ዜጋ ወጽዕኡን መረርኡን ኣስተብሂሉ ኣሰራርሑ ኣብ ክንዲ ምቕያር ዜጋታት ኣብ ውሽጢ ዓዶም ብቕሳነትን ብሰላምን ዝነብሩላ ሃዋሁ ኣብ ክንዲ ምፍጣር ዕድመ ስልጣኑ ንኸናውሕ ጥራይ ሃገር ዋላ እውን ኣብ ገደል ትእቶ ብዘይገድስ ስደት መንእሰያት ጥራይ ዘይኮነስ እቶም መቓብሮም ኣብ ዓዶም ክኾነሎም ዝምነዩ ኣቦታትናን ኣቦሓጎታትናን ካብ ዕብየቶም ሃገር ገዲፎም ሓጽ ኢሎም ምእንታን ክወጹ ደቆምን ደቂ ደቆምን ደርብዮሞ ዝወጹ ጠመናጁ ብግዴታ ከሸክሞም ጸኒሑን ኣሎ። እዚ ኸይኣክል ነተን ሓለዋ ዘየድልየን ዓድታቶምን ከተማታቶምን ሓለዋን ጸጥታን ከባቢኹም ከተኽብሩ ብዝብል ስንኩል ምኽኒት ለይቲ ብቑሪ ምስ ጥሙይ ከብዶምን ብዘይ ዓስብን ኣብ ግዳም ዘወን ከብሎም ይሓድር። ቀትሪ እውን እንተኾነ ወሰናስን ዓዱ ከኽብር ዘይከኣለ ስርዓት ኣብ ከተምኦም ይኹን ኣብ ዓዶም ጉልበቶም ምእንቲ ክደክምን ግዜኦም ምእንቲ ክበልዕን ጥራይ ሓንሳእ ድፋዕ ኩዓቱ ጸኒሑ ንዝኹዓትኩሞ ድፋዕ ድፈኑ እናበለ ከም ቆልዑ ኣብ ጭርጭር ዓበደይ የውዕሎም ኣሎ። እዚ ኸይኣክል እውን እሱ ደስ ኣብ ዝበሎ ካብ ምዉቕ ገዝኦምን ሓዳሮምን ንመዓልታት እንዳፈለየ ሓገዝ ኣብ ዘይረኽቡሉን ወዲቖም ኣብ ዘይለዓሉሉን ቦታን ዓድን ወሲዱ ድልድላት ከኹዕቶምን ካልእ ንረብሕኡን ንናቶም ግዜ ዝበልዕን ሓልኪ እናፈጠረ ነታ ኣምላኽ ዝመደበሎም ናይ ግዜ ዕረፍቲ ብመዓልታ ከይትመጽእ ኣብ ምቅልጣፋ ዝከኣሎ ይገብር ኣሎ። ኤርትራውያን ሃገራውያን፣ እዞም ኣብ ክንዲ ተጠወርቲ ጠወርቲ፣ ኣብ ክንዲ ተሓገዝቲ ሓገዝቲ ካብ ዝኾኑ ልዕሊ 20 ዓመት ዘቑጸሩ ኣረጋውያን ኣቦታት፣ ኣብ ክንዲ ኣብ ዝሓለፈ ዝሰርሕዎ ቁም ነገር ከም ሰናይ ተጸብጺቡ ሞስኦም ዝረኽቡ፣ ናይቲ ዝገበርዎ ኩሉ ሰናይ ነገር መቕጻዕቲ ብዘምስል ኣገባብ፣ ሎሚ ነዚ ኩሉ ኣብ ላዕሊ ዝጠቐስናዮ መስገደላት ክሓልፍዎን ከርተት ክብሉ ከለዉን፣ ብገንዘብ ይኹን ብዓይነት ዝኾነ ይኹን ክፍሊት ወይ እውን ሓገዝ ካብቲ ስርዓት ዘይረኽቡ ምዃኖም እዩ። እዚ እውን ዘይከኣል የለን ኢሎም ክኢሎሞ ይኸዱ ኣለዉ። ኣብ ሰሙን እዚ በቲ ስርዓት ክገብርዎ ተኣዚዞም ዘለዉ ኣዝዩ ኣጨናቒ ጉዳይ ግን ምቕባሉ ከቢድዎም ብፍርሕን ብጭንቀትን ተዋሒጦም ከም ዘለዉ ካብ ውሽጢ ሃገር ብገለ እሙናት እንረኽቦም ዘለና ሓበሬታታት ይእምቱ ኣለዉ። ምእንቲ ድሕነቶም ኣብዚ መልእኽቲ ስሞም ክንጠቕሶም ዘይኮንና፣ ብ2012 ብግዴታ ብረት ዓጢቖም ዘለዉ ሓደ ወዲ 82 ዓመት ኣቦ ብዘመሓላለፉልና ሓበሬታ መሰረት፣ ካብዚ ዝሓለፈ ቁሩብ መዓልታት ኣትሒዙ ኣብ ኤርትራ ዘሎ ስርዓት ንኹሎም እቶም ኣቐዲሞም ብረት ተዓጢቖም ዝጸንሑ ልዕሊ ዕድመ ኣረጋውያን ኣቦታት ንተወሳኺ ታዕሊም ካብቲ ዝነበርሉ ናብ ዝረሓቐ ግን ከኣ ንጊዜኡ ኣብ ዘይተነጸረ ቦታ ክወስድዎም ምዃኖምን ኣብ ቀጻሊ ንዝወሃብ ሓበሬታ ድሉዋት ኮይኖም ክጸንሑ ከም ዘለዎም ብወግዒ ከም ዝሓበርዎምን ገሊጹ። ነዚ እዞም ኣቦ ዝሃብዎ ሓበሬታ ዘረጋግጽ እውን ድሮ ኣብ ኣስመራ ዝርከቡ ብረት ዓጢቖም ዝጸንሑ ኣረጋውያን ንዕለት 10 ጥቅምቲ ኣብቲ ዝተመደበሎም መዐለሚ ቦታ ክኸዱ ከም ዝተሓበሮም ኣረጋጊጽና ኣለና። ዝኸበርኩም ሃገራውያን፣ መብዛሕትና ኣብ ውሽጢ ሃገር ከለና ዘይገበርናዮ፣ ነዚ መጠኑ ዝሓለፈ ዕብዳን ናይዚ ስርዓት ክጻወርዎ ዘይከኣሉ ኣቦታትና ብውልቂ ይኹን ብጉጅለ ነዚ በዚ ስርዓት ተዋሂቡ ዘሎ ናይ ተወሳኺ ታዕሊም መደብ ብዝተፈላለየ መንገዲ እምቢትኦምን ኣብያኦምን ከስምዑ ጀሚሮም ኣለዉ። እዚ ኣብ ኤርትራ ዘሎ ጨካን ስርዓት ሃገር ብሃገራ መታን ክትጠፍእን ክትጸንትን ልክዕ ከም ቁንቁነ ብጽፍሪ እግርና ጀሚሩ ስጋዕ ጨጉሪ ርእስና ክበልዓና ኣስናኑ ይሕርቅም ኣሎ። እዚ ሃገራውን ሰብኣውን ክብርና ኣብ 1994 ብኣጓብዝናን ጎራዙናን ክደፍር ዝጀመረ ስርዓት እሱ ከይኣኽሎን ከየዕገቦን ሎሚ ኣብቶም ምርኩስ እምበር ብረት ክሽከሙ ዘይክእሉ ዜጋታትና ኣድሂቡ ናይ ካልእ ጓሂኦም ከይኣኽሎም ምስ ጥሙይ ከብዶምን ድኹም ሓይሎምን ዘይመጣጠን ናይ ጉልበት ስራሕን ኣደራዕን እናውረደ ኣማሲኑ ክቐትሎም መደባት ኣውፂኡ ብወግዒ ይሰርሓሉ ኣሎ። እምበኣር ውጥንን መደብን ናይዚ እኩይ ስርዓት እዚ ካብ ኮነ ካባና ካብዞም ኣብ ስደት እንርከብ ዜጋታት ዝጥለብ እዋናዊ ዕማም ብኣግኡ ኣለሊና ነዚ እኩይ ውዲት ክንኩንንን ፎእ ክንብልን ተቃውሞና እውን ብወግዒ ከነቃልሕን ሕልናዊ ግዴታ ክህልወና ይግባእ። ብተወሳኺ ንኣረጋውያን ዓቕሞም ካብ ዘፍቅዶ ንላዕሊ ኣብ ውትህድርና ምስታፍን ግዱድ ስራሕ ከም ዝሰርሑ ምግባርን እቲ ስርዓት ኣብ ኩሉ መዳያትን ክፋላትን ናይቲ ሕብረተሰብ ክገብሮ ዝጸንሐን ዘሎን ግፍዕታት ፈሊኻ ክረአ ስለ ዘይክእል ነፍሲ ወከፍና ኣብ ኣቦታትናን ኣብ ስድራ ቤትናን ዝወርድን ዝርከብ ዘሎ ግፍዕን ገበንን ከነቃልዕን ኣብ ክንድኦም ኮይንና ስሊኦም ከነእውን ክንምስክርን ሕሰሞም ሕሰምና ምዃኑ ብወግዒ ከነነጽርን ይጽንሓለይ ክንብሎ ዘይግብኣና ናይዚ ሰዓት እዚ ዕማምና ምዃኑ ከነስተውዕል ይግባእ። በዚ ኣጋጣሚ እዚ ኣብ ዓዲ እንግሊዝ ዝመደበሩ ሓልዮት ሰብኣዊ መሰላት ኤርትራ ነዚ ብኣብ ኤርትራ ዝርከብ ጨካንን ኣረመኔን ስርዓት ኣብ ልዕሊ ኣረጋውያን ኤርትራውያን ዘውርዶ ዘሎ ይቕረ ዘይበሃሎ ግፍዕን ገበንን ኣጥቢቑ ከም ዝኹንኖን ከም ዝቃወሞን እናረጋገጽና ብስሞምን ስለ ወፅዖምን ክንብል ድማ ናብ ኩሎም መሰል ደቂ ሰባት ዘውሕሱ መንግስታውያን ዘይመንግስታውያን ትካላትን መጋባያታትን ጥርዓናን ተቃውሞናን ከነቕርብ ምዃንና ክንሕብር ንፈቱ። ኩሎም በዚ ጉዳይ እዚ ኣብ ምሽቓል ዝርከቡን መጻኢ ናይዚ ሃገርን ናይዚ ህዝብን ዘገድሶምን ዘጨንቆምን ኩሎም ወገናት ድማ ተመሳሳሊ ተቓውሞን ጥርዓንን ንኸቕርቡ ንላቦ። ሰላምን ርግኣትን ንህዝብን ሃገረ ኤርትራን። ኤልሳ ጭሩም፣ ኣካያዲት ሓልዮት ሰብኣዊ መሰላት ኤርትራ። ገብረብሄር ጉረማይሌ ውቁጥ ባህልነ ዝተኳሓሌ ሰረተ ቅየ ጽንዓት ንሌሌ ሕድሪ ልና ሕድሪ ኣይንፈላለ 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 ኣይንፈለይ ኣይንፈላለ ጸላኢና ፈለ ጸላኢና። ኣይንፈላለ ኣይንተዓሾ ንመን ከጥዕሞ ንመን ክሕሾ ኣምላኽ ሓድነትና ኣይንጎራረሾ ንመን ከጥዕሞ ንመን ክሕሾ። ደቂ ሰምሃር ሰንሒት ሰረወተይ ደቂ ጋሽ ባርካ ኣኮለ ጉዘተይ ደቂ ሳሕል ደንቀል ሓማሴናተይ። ኣይንፈላለ ንፈላለ ደኣ ስለምንታይ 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 ስለምንታይ። ስለዚ ወግድ ንበሎም ክርፋስ ተሓቋቒፍና ንማሞ ኣይንዕቱ ንፋስ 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 ንፋስ። ኣይንፈላለ ኣይንተዓሾ ንመን ከጥዕሞ ንመን ክሕሾ ኣምላኽ ሓድነትና ኣይንጎራረሾ ንመን ከጥዕሞ ንመን ክሕሾ። ገብረብሄር ጉረማይሌ ውቁጥ ባህልነ ዝተኳሓሌ ሰረተ ቅየ ጽንዓት ንሌሌ ሕድሪ ልና ሕድሪ ኣይንፈላለ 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 ኣይንፈለይ ኣይንፈላለ ጸላኢና ፈለ ጸላኢና። ኣይንፈላለ ኣይንተዓሾ ንመን ከጥዕሞ ንመን ክሕሾ ኣምላኽ ሓድነትና ኣይንጎራረሾ ንመን ከጥዕሞ ንመን ክሕሾ። ህዝቢ ብኣውራጃ ኣይትፈላልይዎ ኣስላማይ ክስታናይ ኢኻ ኣይትበልዎ ሃገር ናይ ኩሉ እያ ከም ትፈልጥዎ ምፍልላይ ደኣ ብመሰረቱ እንታይ ኣምጽእዎ እንታይ ኣምጽእዎ እንታይ ኣምጽእዎ እንታይ ኣምጽእዎ እንታይ ኣምጽእዎ። ስለዚ ኣብዛ ቤት ኩልና ኤርትራ ንንበር ኮይና ከም ሓደ ስድራ ደቂ ዓደይ ሓደራ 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 ሓደራ። ኣይንፈላለ ኣይንተዓሾ ንመን ከጥዕሞ ንመን ክሕሾ። ስጋ ስዉኣት ንመን ኣይተመኑ። ክንርኤና ዘመነ ራህዋ ዘመነ ቅሳነት ሰፊኑ። ስለዚኦም ድማ ተቓሊሶም ጀጋኑ ተሰዊኦም ሰጊዱ በጃና ዝኾኑ። መሬት ከውግሑልና ጸልማት ተገሊሆም ከም ሽምዓ በኺኹም ንዓና ከብርሁ። ኣይንፈላለይ ብመበቆል ዓዲ ሓደ ኣካል ኮይና ንቑም ከም ዓንዲ። ኣይንፈላለይ ብኣውራጃ ሕድሪ ሎሙናዮም ሓሊፎም በጃ። ሕሰም ናብራ ተመረረ ርስርስ ተተኸማመረ መዓዝኡ ተቐየረ ክኸውን ነበርያ ነበረ። ስጋ ስዉኣት ንመን ኣይተመኑ። ክንርኤና ዘመነ ራህዋ ዘመነ ቅሳነት ሰፊኑ። ስለዚኦም ድማ ተቓሊሶም ጀጋኑ ተሰዊኦም ሰጊዱ በጃና ዝኾኑ። መሬት ከውግሑልና ጸልማት ተገሊሆም ከም ሽምዓ በኺኹም ንዓና ከብርሁ። ኣይንፈላለይ ዓሌት ቀቢላ ሓንቲ እያ ኤርትራ ከበሳ ምስ ቆላ። ኣይንፈላለይ ብሃይማኖት ናይ ውልቂ እኮ እዩ ኣምልኾ እምነት። እዚ ድምፂ መድረኽ ኤርትራውያን እዩ። ዜና ክደግመልኩም ክቡራት ተኸታተልቲ። ላዕለዎት ሓለፍቲ ኢሚግሬሽንን ወተሃደራውያን ሰበ ስልጣንን መንግስቲ ኤርትራ ኣብ ከቢድ ብልሽውና ተሸሚሞም ከም ዘለዉ ተገሊጹ። ኣህጉራዊ ዋዕላ ንቓልሲ ንግድ ደቂ ሰብ ኣብ ከተማ ካርቱም ሱዳን ተቓኒዑ። ዋሕዚ ኤርትራውያን ናብ ጎረባብቲ ሃገራት ብሓፈሻ ናብ ሃገረ ሱዳን ከኣ ብፍላይ ካብ ቁጽጽር ወጻኢ እናኾነ ይኸይድ ምህላው ተሓቢሩ። ኣህጉራዊ ውድብ ጥዕና ዓለም ክሳብ ደቡብ ሱዳን ዝዝርጋሕ ዝተወሃሃደ ናይ ቅድመ ምድላውን ምክልኻልን ሕማም ኤቦላ መደብ ክውን ክገብር ከም ዝኾነ ገሊጹ። ዜና ብዝርዝር። ላዕለዎት ሓለፍቲ ኢሚግሬሽንን ወተሃደራውያን ሰበ ስልጣንን መንግስቲ ኤርትራ ኣብ ከቢድ ብልሽውና ተሸሚሞም ከም ዘለዉ ምንጭታት ድምፂ መድረኽ ካብ ኣስመራ ኣቃሊዖም። ምንጭታትና ኣብ ሓበሬታኦም እቶም ሰበ ስልጣን ካብ 5 ክሳብ 6,000 ዶላር ኣሜሪካ ክኸፍሉ ንዝኽእሉ ዜጋታት ብሕቡእ ቪዛታት እንዳሃቡ ብኣህጉራዊ ማዕርፎ ነፈርቲ ኣስመራ ብቐጥታ የውፅእዎም ከም ዘለዉ ጠቒሶም፣ እዚ ጉዳይ ናይቶም ኣብ ዝለዓለ ጽፍሒ መንግስትን ቤት ጽሕፈት ሃገራዊ ድሕነትን ዝርከቡ ሰብ መዚ ኢድ ዘለዎ ብምዃኑ ከም ልሙድ ተርእዮ እናኾነ ይመጽእ ከም ዘሎ ኣረዲኦም። መንግስቲ ኤርትራ ኣብ ስግረ ዶብን ንግድ ደቂ ሰባትን ብዝተራቐቐ ሜላ እናተዋፈረ ልዑል መጠን ገንዘብ የኻዕበት ምህላው ብማሕበረሰብ ዓለምን ኣህጉራውያንን ዞባውያንን ተሓለቕቲ ሰብኣዊ መሰላትን ክወርዶ ዝጸንሐ ኩነኔን ጸቕጥን እናዛየደ ክመጽእ ምጽንሑ ዘመልከቱ ምንጭታትና ብኣማኢት ኣሽሓት ናቕፋ ጉቦን ብላዕን ብምውሳድ ብሰበ ስልጣን መንግስቲ ኤርትራ ዝግበር ዘሎ መውፅኢ ቪዛ ናይ ምሃብ ሓድሽ ሜላ ነዚ ጸቕጢ እዚ ንምዝላቕ ዝዓለመ ከይኮነ ከም ዘይተርፍ ኣገንዚቦም። ምንጭታትና ወሲኾም፣ መንግስቲ ኣብ ሓያሎ ከተማታት ኤርትራ ደላሎ ብምውፋር፣ ካብታ ሃገር ክወጹ ንዝደልዩ ዜጋታት ገንዘብ ከፊሎም ክወጹ ከም ዝኽእሉ ዘእምን ረቂቕ ሓበሬታታት ብምሃብን፣ ምስ ወተሃደራውያን ሓለፍትን ኣሰጋገርትን እናራኸቡን መጠን ዘይብሉ ገንዘብ ይእክቡ ምህላዎም ኣተሓሳሲቦም። ብ6 ጥቅምቲ 2014 ልዕሊ 300,000 ናቕፋ ንሰብ መዚ ኢሚግሬሽን ከፊላ ካብታ ሃገር ዝወጸት ዜጋ ንምንጭታትና ኣብ ዝሃበቶ ሓበሬታ፣ ስግረ ዶብ መልክዑ ቀይሩ ምህላውን ኣብዚ ተግባር እዚ ኸኣ መንግስትን መሓውራቱ ዝኾኑ ኣስገርትን ልዑል ተራ ይጻወቱ ከም ዘለዉ ኣቃሊዓ። ንኽሕከሙ ሕጋዊ ግቡእነቶም ኣማሊኦም ናብ ሱዳን ዝብገሱ ዜጋታት፣ ኣብ ዶብ ኤርትራን ሱዳንን ብዝቦትኦም ሓለፍቲ ኢሚግሬሽን መንግስቲ ኤርትራ ልዕሊ 200,000 ናቕፋ ከፊሎም ናይ ተስሪሕ ቪዛ ክሕዙ ከም ዝቕሰቡ ዘዘኻኸሩ ምንጭታት ድምጺ መድረኽ፣ እዚ መጠን ገንዘብ ናበይ ከም ዝኣቱ ከይተፈልጠ ከም ዝጠፋፋእ ኣቃሊዖም። ኣብዚ መላእ ማሕበረሰብ ዓለም ኢዱ ሰብሲቡ ንምግታእ ንግድ ደቂ ሰብ ዝቃለሰሉ ዘሎ እዋን፣ መንግስቲ ኤርትራ ኣብዚ ገበን እዚ ብቐጥታ ክዋሳእን ብዝሓየለ መልክዑ ክሰርሓሉን ይረአ ከም ዘሎ እዩ ብሓያሎ ወገናት ዝንገር። ኣህጉራዊ ዋዕላ ንቓልሲ ንግዲ ደቂ ሰብ ኣብ ርእሲ ከተማ ካርቱም ሃገረ ሱዳን ክቃናዕ ከም ዝቐነየ ተገሊጹ። ዕላማ እቲ ኤርትራ፣ ደቡብ ሱዳን፣ ኢትዮጵያ፣ ግብጺ፣ ወከልቲ ኤውሮጳዊ ሕብረትን ሕቡራት መንግስታት ኣሜሪካን ከም ዝተሳተፍዎ ዝተነግረሉ ዋዕላ፣ ጠንቅን ሳዕቤንን ናይቲ ኣህጉራዊ መልክዕ እናሓዘ ዝኸይድ ዘሎ ንግዲ ደቂ ሰብ ብንጹር ኣለሊኻ፣ ነዚ ኣሰካፊ ተርእዮ ንምግትኡ ዘኽእሉ ኣማራጺታት ሃሰው ንምባል ከም ዝኾነ፣ ነቲ ዋዕላ ብቐረባ ዝተኸታተልዎ ምንጭታት ድምጺ መድረኽ ኣመልኪቶም። ኣኽባር ሕጊ ሱዳን ንክውንነታዊ ጥቕሚ እቲ ዋዕላ ኣመልኪቱ ብዝሃቦ መግለጺ፣ ሱዳን ከም ኤርትራውያንን ደቡብ ሱዳናውያንን ዝኣመሰሉ ስደተኛታት ማእከላይ ባሕሪ ንኽሰግሩ ከም መተሓላለፊ ካብ ዝጥቀሙለን ዘለዋ ሃገራት ሓንቲ ብምዃና፣ እዚ ዋዕላ እዚ ኣህጉራዊ ማሕበረሰብ ዓለም ቀጥታዊ ተራኡ ንኽጻወት ከም ናይ ጻውዒት ባይታ ክኸውን ከም ዝኽእል ኣገንዚቡ። ምምሕዳር ዋሽንግተን ኣብ ምግታእን ምቅላስን ንግዲ ደቂ ሰብ ዝጸንሖ ኣረኣእያ ተግባራውነት እናሓዘ ይብርኽ ከም ዘሎ ይፍለጥ። እቲ ዋዕላ ኣብ ዝተፈላለዩ ኣርእስትታት ጠንቂ ስደትን ንሱ ዘኸትሎ ዘሎ ንግዲ ደቂ ሰብን ከም ዛዕባ ኣልዒሉ ከም ዝዘተየ፣ ስደተኛታት ዝምንጭውለን ዘለዉ ሃገራት ጠንቂ እቲ ክስተት ኣጽኒዐን ምሕደራኣዊ ምትዕርራያት ክውን ክገብራን ዘስምዕ ምሕጽንታታት ከም ዘፍኣመን እውን ምንጭታት ድምጺ መድረኽ ሓቢሮም። ስርዓት ኣስመራ ኣብ ዝተራቐቐ መርበብ ንግዲ ደቂ ሰብ ተዋፊሩ ከም ዘሎ ዝወቕሱ ሓያሎ ኣህጉራውያን ውድባትን ማሕበራትን፣ እዚ ብምምሕዳር ዋሽንግተን ሰሚሩ ዘሎ ሓድሽ ቀጻዒ ሕግን እቲ ኣብ ከተማ ካርቱም ዝተቓንዐ ኣህጉራዊ ዋዕላ ንቓልሲ ንግድ ደቂ ሰብን ኣብ ልዕሊ መንግስቲ ኤርትራ ልዑል ተጽዕኖ ፈጢሩ ከም ዘሎ እዮም ዘተሓሳስቡ። እዚ ኣህጉራዊ ዋዕላ ኣብ ዝመጽእ 28 ጥቅምቲ 2014 ኣብ ዓዲ ጥልያን ብተመሳሳሊ ኣርእስትን ትሕዝቶ ዕማምን ክቃናዕ ከም ዝኾነ ክፍለጥ ተኻኢሉ ኣሎ። ዋሕዚ ኤርትራውያን ናብ ጎረባብቲ ሃገራት ብሓፈሻ፣ ናብ ሃገረ ሱዳን ከኣ ብፍላይ ካብ ቁጽጽር ወጻኢ እናኾነ ይኸይድ ምህላዉ ይግለጽ ኣሎ። ካብ ዝሓለፈ 7 ክሳብ 13 ጥቅምቲ 2014 ጥራይ ነፍሰ ጾር ከይተረፋ ዝርከብኦም ልዕሊ 560 ዜጋታት ዶብ ሰጊሮም ናብ መዓስከር ወድ ሸሪፋይ ብሰላም ከም ዝኣተዉ ምንጭታት ድምጺ መድረኽ ካብቲ መዓስከር ኣመልኪቶም። ብመሰረት ሓበሬታ ምንጭታትና፣ ካብዞም ኣብ ውሽጢ ሰሙን ዘይመልእ ናብቲ መዓስከር ዝበጽሑ ዜጋታት፣ ኣብ ምእታዉ ኣኺሉ ዝነበረ ሕርሻዊ ምህርቶም ከይወገኑ፣ ኣባላት ስድራ ቤቶም ጠርኒፎም ዝመጹ ሓረስቶት እውን ከም ዘለውዎም ኣብሪሆም። መዓስከር ስደተኛታት ወድ ሸሪፋይ ብኤርትራውያን ስደተኛታት ተዕለቕሊቑ ብዋሕዲ ቀረባት ይስነፍ ከም ዘሎ እውን ዘመልከቱ ምንጭታትና፣ ኣካየድቲ ስራሕ ናይቲ መዓስከርን ኣባላት ላዕለዋይ ወኪል ጉዳይ ስደተኛታትን UNHCR ናብ ኣህጉራውያን ትካላት ቀጻሊ ጥርዓናት የቕርቡ ከም ዘለዉ ኣብሪሆም። ላዕለዋይ ወኪል ጉዳይ ስደተኛታት ውድብ ሕቡራት ሃገራት ወርሓዊ ኣብ ዘውጽኦ ጸብጻብ ከም ዝሕብሮ፣ ኣሃዛዊ ዋሕዚ ኤርትራውያን ናብ ሱዳን ምስቶም ናብ መዓስከር ስደተኛታት ከይተኣለዩ ብቐጥታ ናብ ካርቱም ዘምርሑ ዜጋታት ምስ ዝድመር፣ እቲ ፍቕዲ ዝተዓጻጸፈ ከም ዝኸውን እዩ ዝእመት። ወግዓዊ ጸብጻባት ውድብ ሕቡራት ሃገራት፣ ኣህጉራዊ ሓለዋ ሰብኣዊ መሰላት ወይ ሂዩማን ራይትስ ዎች፣ ከምኡ እውን ኣምኒስቲ ኢንተርናሽናል ከም ዘመልክትዎ፣ ኣብ ውሽጢ ኤርትራ ብዘሎ ሰብኣዊ ግህሰትን ሕርቱም መነባብሮን ወርሓዊ ኣስታት 4,000 ዜጋታት ናብ ጎረባብቲ ሃገራት ይስደዱ ምህላዎም እዩ። ካብ ሱዳን ኣብ ዘይርሕቕ ዜና፣ ብሰሉስ 14 ጥቅምቲ 2014 ካርቱም እትኒን ኣብ ዝበሃል ከባቢ ዛጊት ኤርትራዊ ይኹን ኢትዮጵያዊ መንነቱ ዘይተፈልጠ መንእሰይ ኣብ ከባቢ መድሃኔ ኣለም ቤተ ክርስቲያን ናብ ዝርከብ ኣግራብ ተሓኒቑ ከም ዝተረኽበ ተሓቢሩ። ምንጭታትና ነቲ ተርእዮ ካብ ዝተዓዘቡ ኤርትራውያን ብዝኣከብዎ ሓበሬታ መሰረት፣ እቲ ኣብ ገረብ ተንጠልጢሉ ዝጸንሐ መንእሰይ ኣብ ኣካላቱ ከም ዝተሃርመ ዘነጽር በሰላታት ከም ዝነበሮን ናይ ነፍሰ ቅትለት ተግባር ከም ዘይመስልን ክፍለጥ ተኻኢሉ ኣሎ። ኣባላት ፖሊስ እቲ ከባቢ ናብ ቦታ ፍጻሜ ድሕሪ ምብጻሕ ነቲ ሬሳ ሻቡ ከም ዝኣለይዎን መርመራታት የካይዱ ከም ዘለውን ዘመልከቱ ምንጭታትና ኣብ መወዳእታ፣ ዛጊት ነቲ ፍጻሜን ኣፈጻጽምኡን ብዝምልከት ካብ ሰብ መዚ ፖሊስ ካርቱም እትኒን ዝኾነ ወግዓዊ መግለጺ ከም ዘይተዋህበ ሓቢሮም። WHO ወይ ኣህጉራዊ ውድብ ጥዕና ዓለም ነቲ ዓለማዊ ስግኣት ፈጢሩ ዝርከብ ተላባዒ ሕማም ኤቦላ ንምግታእ ክሳብ ምብራቓዊ ሸነኽ ኣህጉረ ኣፍሪቃ ዝዝርጋሕ ዝተወሃሃደ ናይ ቅድመ ምድላውን ምክልኻልን መደብ ክውን ክገብር ከም ዝኾነ ገሊጹ። እቲ ውድብ ብሓሙስ 16 ጥቅምቲ 2014 ኣብ ዝሃቦ ወግዓዊ ጋዜጣዊ መግለጺ፣ ምስተን ብኸቢድ ሸፈነ እዚ ተላባዒ ሕማም እዚ ተጎብየን ዝርከባ ሃገራት ምዕራብ ኣፍሪቃ ዝዳወባን ዝቃረባን ሃገራት ኣፍሪቃ ኣብ ምትሕግጋዝን ሞያውን ሓበሬታውን ሓገዛት ብምግባር ቅልጡፍ ዝርግሐ እቲ ቀታሊ ሕማም ኣብ ምቑጻይን ኣበርቲዑ ክሰርሕ ዘኽእሎ መደብ ሰሪዑ ከም ዘሎ ኣገንዚቡ። እቲ ውድብ ኣብ መግለጺኡ፣ በቲ ሕማም ተሰኒፈን ምስ ዘለዋ ሃገራት ምዕራብ ኣፍሪቃ፣ ጊኒ፣ ላይቤርያን ሴራሊዮንን ዝዳወባን ዝቃረባን ኣስታት 15 ካልኦት ሃገራት ብሓባር ክሰርሕ ከም ዝኾነን ሸፈነ ዕማሙ ክሳብ ደቡብ ሱዳን ክዝርጋሕ ምዃኑን ኣብሪሁ። መሰረታዊ ዕላማ ናይዚ ውድብ ጥዕና ዓለም ፈሊምዎ ዘሎ መደብ፣ ንተመሓላላፍነት ናይዚ ሕማም ኣብ ዘጉድሉ ሜላታት፣ ምስተን 15 ትሑት ጥዕናዊ ትሕተ ቅርጺ ዘለወን ሃገራት ኣፍሪቃ ኮይንካ ንምስራሕን ኣህጉራዊ ውህደት ፈጢርካ ቀጥታዊ ምትሕግጋዝ ክውን ንምግባርን ከም ዝኾነ ዘገንዘቡ ጸብጻባት፣ እዚ መደብ እዚ ኣብ ምንካይ ህልቂት ዜጋታት ሓያሎ ሃገራት ኣውንታዊ ጽልዋ ከም ዝህልዎ ኣሚቶም። ተላባዒ ሕማም ኤቦላ ዛጊት ህይወት ልዕሊ 4,000 ዜጋታት ሃገራት ምዕራብ ኣፍሪቃ ወሲዱ ምህላው ዘገንዘበ እዋናዊ መግለጺ ኣህጉራዊ ውድብ ጥዕና ዓለም፣ ዝበዝሓ ሃገራት ኣፍሪቃ ጽኑዕ ዶባዊ ምሕደራን ምቁጽጻርን ስለ ዘይብለን፣ ውሁድ ዝኾነ ናይ ቅድመ መጠንቀቕታን ድልዱል ጥዕናዊ ትሕተ ቅርጽን ክውን እንተዘይተገይሩ፣ ዝርግሐ እቲ ሕማም ብኣሰካፊ መልክዕ ክዛይድ ከም ዝኽእል ኣጠንቂቑ ኣሎ። እዚ ክትግበር ተመዲቡ ዘሎ መደብ ንሃገራት ማእከላይን ምብራቓዊ ክፋላት ኣፍሪቃን ዝሽፍን ምዃኑ ኣተስፋዊ መደብ እዩ ዝበሉ ሓያሎ ወገናት፣ እቲ ውድብ እኹል ሞያውን ጥዕናውን ሓገዛት እንተዋዲዱ ዘይነዓቕ ፍረ ክርከቦ ከም ዝኽእል ይእምቱ። እዚ ድምፂ መድረኽ ኤርትራውያን እዩ። ክቡራት ሰማዕትና፣ ምክትታልኩም እንዳመስገና፣ ናይ ሎም መደብ ኣብዚ ድምደም። ሰንበት ምሸት ምስ ካልእ ትሕዝቶ ክንምለሰኩም ኢና። ክሳብ ሽዑ ሰናይ ቅነ።